ኣይሰባብርን ክቡር ቃልካ ኣና ክብረይ፣ ኣብጺሐዮ ኣለኹ ምዕራፍ ጽንጻ ሕድረይ። ኣሸብረይ ናይ ጀጋኑ ጅግና፣ ተበጃኻ ገንሽል ሓርነትና። ሕድሪ ለኒ ኸዘንቱ ሞያኻ፣ ሕድሪ ለኒ ሽመይ ብርኽቲ ዕብዮ በሃል። ተጋዳሊተ ለ85 ለ22 ነይረ። ኣብ መጥቃዕቲ ናይ ግንባር ጉንዳዕ ከዓኒ፣ ብኣካል ነይረ ማለት እዩ። ሕጂ፣ ሓንቲ እታ ብዙሕ እዩ እቲ ነበረ፣ ኩነታት ገሊጽካ እውን ኣይውዳእን። ግን ሓንቲ ደሓን እታ መዘከርታ ኩሉ ግዜ ፕላስቲክ ባንደጅ ገይሩ ኩሉ ግዜ ሓበሬታ ዝገብር ሓሰን እዩ ዝበሃል፣ ወዲ መስርዕ እዩ። ኩሉ ግዜ ኣብ ናይ የምጽኡ እዮም ቀጻሊ ፕላስቲክ ባንደጅ ቢሉ እንዳሓበረ ከሎ ዝረአ። ትርእይዎ ኢኹም ኣብ ፌስቡክ ቀጻሊ። ወዲ መስርዕ እዩ፣ ሓሰን እዩ ዝበሃል። መጀመርያ መጥቃዕቲ ናይ ባጽዕ ማለት እዩ። ብዓዲ ዕለ ኢና ኣቲና። ኣብ ዓዲ ዕለ እኳ ንሕና ብዙሕ ኣይተዋጋእናን፣ እንዳ 82 እዮም ወዲኦሞ ጸኒሖምና። ኣብኡ ግን ሓንሳብ ኣዕሪፍና፣ መሊስና ቀጽሉ ተባሂልና ቀጺልና ማለት እዩ። ከሕጽረልካ ምእንታን ክስታይ። ቀጺልና ኣብ ስባር ጓማ ምስ በጻሕና ንየማን ንሕና ተኣሊና፣ እንዳ 70 ዘለዎም እተን ካልኦት ወተሃደራት ከኣ ንባጽዕ ገጸን ከይደን ድግድግታ ማለት እዩ። ደይብና፣ ኣብ ላዕሊ ምስ ደየብና ሕጂ፣ ቁሩብ ጸኒሕናና፣ ጸላኢ ማለት እዩ። ኣብኡ ቁሩብ ተታኺስና፣ ሕጂ ቀጽል ዝበሃል ስለ ዝነበረ ንቐጽል ማለት እዩ። ቀጺልና ኣብቲ በሪኽ ቁሩብ ምስ በጻሕና፣ ቀጸሉ በሃል መሬት እውን ክመሲ ደልዩ እዩ ክሳይ ቢልና፣ ሕጂ እቲ ቦታ ኣይንፈልጦን ኢና። እቶም ሓለፍቲ ላዕለዎት እዮም ዝፈልጥዎ እቲ ካርታ እምበር፣ ዋላ ሓንቲ ንፈልጦ ጉዳይ የብልናን። ጥራይ ቀጽል እዩ ዝበሃል። ሕጂ ዳዊት ዘሞ ከማን ኣብ እግሪ መኸል ተሰዊኡ ዝበልኩኻ ዓንቶይ ዳዊት ዘሞ መራሒ ሓይልና እዩ ነይሩ ሽዑ፣ መራሒ ጦልና እዩ ነይሩ። ሕጂ እንዳቐጸልና ከለና ጽልግልግ ይብል ጽልም፣ ጋንታና ንየማን በሊዓ ትኸይድ። ኣብኣ እቱም ሰልና ሽዑ ብጎኒ ሃሪመን ንመን መን ስውኡና፣ ሓደ መራሕ ጋንታና ዝነበረ እግሩ ጠለይ እንዳለት እያ ትኸይድ ነይራ፣ ውግኡ ማህረምቲ ነይርዎ እዩ። ከምዚ ኢልካ ኢኻ ትሪኦ ጉብዝንኡን ገለ ምን፣ ሕጂ ሶሪ ሽሙ ረሲዐዮ ኣለኹ። ፍራክቸር፣ ሳቸር ትበሃል ከዓ መራሕ መስርዕ እዩ ነይራ። ክልቲኦም ኣብኣ ስውኡና በቃ። ኣብኣ ክልቲኦም ስውኡና ጸሊም ተመለሱ ተባሂሉ ሽዑ ተመሊስና ናበይ ንኸይድ? ናብዛ ፎርቶ። ኣብዛ ፎርቶ ምስ ከድና ሙሉእ ለይቲ ምርብራብ ሓድር ኣብኡ። ፍጹም ምልቃቕ እያ ኣብያ። ፎርቶ ናይ ደንጎሎ ላዕላይ ማለት እዩ። ቅድሚ ደንጎሎ ላዕላይ ደላ ማለት እዩ። ሕጂ ኣብኣ ምስ ሃድና ይወግሕ፣ ሙሉእ ለይቲ ሰብ ሃጅም ሓዲሩ፣ ሙሉእ ለይቲ በቃ ምልቃቕ እያ ኣብያ። ንጎ ሕጂ ኣይ ቲንክ ጸላኢ መሊሱ ወሲኸን እየን ዓቕሚ ማለት ይኾና። እቶም ላዕለዎት ሓለፍትና እዮም ዝፈልጥዎ፣ ንሕና ኣይንፈልጦን ኢና። ካብኡ ጋንታና እተው ትበሃል፣ ጸሓይ ምስ በረቐ ማለት እዩ። ንጋንታና ንኣቱ፣ ንእሽተይ እያ እታ ቦታ፣ በቃ ናይ 50 ሜትሮ ከማን ኣይትኸውን። ናይ 50 ሜትሮ ከማን ኣይትኸውን እያ፣ ናይ ክንደይ እሞ ክብለካ እያ፣ ንእሽተይ በቃ ካብዚኣ ናብዚኣ እያ ትኸውን። ኣብኣ ንኣቱ። ሕጂ በዓል ወዲ ሰንጋል ዝበሃሉ ኣብኡ ነይሮም፣ በጦልና እዮም። ኣቲ እስኺ ተሓኪም ምለስዋ እታ፣ እቲ ብርኽቲ ተመለሲ፣ እስኺ ዋላ ሓንቲ ክትገብሪ ትኽእሊ ኢኺ፣ ናይ ቡምባ ቦታ ተመለሲ ንዋ። ጋንታይ እሞ ዳኣተወቶ ምስ ጋንታይ እየ ክኸይድ ዘለኒ እምበር፣ ካብ ጋንታይ ተፈልየ ክኸይድ ኣይክእልን እየ። ይሓክም ኣይሓክም ኢለ ምስ ጋንታይ ኣቱ ማለት እዩ። እቲ ምስ ሰልና ጋንታና ጠዋሊ ቡምባ ገይረን ነዛ ጋንታ ብምልእታ ልምጽ የብላ። ብምልእታ እታ ጋንታ ግን እቲ ጽቡቕ ትንጊግና ንክሳብ ሕጂ ደተሓስበን ሓደ ስዉእ ኣብኣ ኣይተሰዋእናን ኣብታ ቦታ። ከይተሰዋእና ብምሉእና ተወጊና ወጺና። ሕጂ መን መን ተርፍ? ኣነን ሓሰንን ማለት እዩ ተርፍ። ሓሰን ተርፍ፣ እሱ ቡምባ ኣምጺኡ ይትኩስ ይወርድ ናባይ። ይትኩስ ይወርድ። ኣነ ሓንቲ ዋላ ሓንቲ ክገብር ኣይክእልን እየ፣ ክትኩስ ኣይክእልን እየ። ብረት፣ ቡምባ ጥራሕ ክትኩስ ትኽእል። እቲ ቡምባ ከዓ ዋላ ክትኩስ ተደልየኹ እውን ዓቕሚ የለን። ክውርውር ኣይክእልን እየ፣ ኣብ ነብሰይ እዩ ክምለስ። ሕጂ ሓንሳብ ግን እንታይ ይብሎ ንሓሰን? ኣታ ሓሰን፣ ክንስዋእ ኢና፣ ምስዋእና ስለ ዘይተርፈና ሕጂ ግን ሓንቲ ክትኩስ በጃኻ ቡምባ ገለ ብሎ። ኖ፣ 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 ኣብ ነብስና ክምለስ ግደፊ፣ ከይትትኩሲ፣ ስቕ ጥራይ በሊ ገለ ብለኒ። ዋ፣ እሞ ስቕ ኢለ እሞ ንዓን ክሳብ ክሃርማኒ ደይ ክጽበ ዋላ እንታይ ክገብር? ሃበና ሓንቲ ኢለ ሽዑ ካብታ ቡምባ ኣፍ ኣቢለ ክትኩስ ኢለ ከምዚኣ ግር ከብላ ከሎ ኣግድፍ ኣቢሉ ወርዊሩ ገድፋ ባዕሉ። ምልስ ምሰለ ቡምባ ተሰዲደ ምስ ገደፋ ንዓይ ይሃርማኒ ማለት እዩ። ኣነ ተሃሪመ ይወጽእ፣ ሓሰን ከኣኒ ኣነ ከም ተሰውኤ፣ ተሰዊኡ ኣሎ ኢለዮም ነቶም ኣብ ታሕቲ ምስ ወረድኩ ነቶም ኣሃዱና ማለት እዩ። ደሓን ደሓን ናይ ነብስኺ እንደግበረ ክነውጽኦ ኢና ገለ በሉኒ። ኣጋጣሚ እሱ ካልኣይቲ ቡምባ ድሕሪት በይኑ ምስ ተረፈ ማለት እዩ፣ ካልኣይቲ ቡምባ ተተኮሰት፣ ተሃሪሙ ይርከበኒ። ሕጂ ብታሕቲ ምስ ወረድና፣ እንዳወጡልና ነይሮም፣ እንዳወጡልና ብምልኦም እቶም ክፍልታት ኣብኡ ነይሮም። እዞም ከቢድ ብረት ናህና ከዓ ኣብኡ ብምልኦም ነይሮም። ሕጂ ወዲ ዕንቋይ ርኢ ምስ ኣበለና፣ ማንጁስ ዝብለኒ፣ እንዳ 77 ፈልጠኒ ስለ ዝነበረ፣ ማንጁስ ዝብለኒ፣ እዛ መገዲ ተሕልፈና ድያ ብለኒ። ምህራም ሰሃርማ ኣለዋ፣ ግን ተፋናቲትኩም ሕለፉ ገለ ብሎም። ሕጂ ነይሮም ክልተ ከዓ ምሳይ ደቂ ጋንታ። ሓሰን ማለት እዚ ኣብ ከብዱ ተሃሪሙ ተጀኒኑ ንሪኦ ተጋዳላይ ማለት እዩ? እሱ እዩ፣ እሱ እዩ ሓሰን። ኣፍ ልቡ ተሃሪሙ፣ ቸስቲ ተሃሪሙ፣ ሽዑ እቲ ክዳኑ ውፂኦም ክሕክምዎ ስለ ዘለዎም፣ ነቲ ክዳኑ ውፂኦም፣ ላስቲክ ባንደጅ ገይሮም ሸፊኖም ሰዲዶሞ። ግን ደሓን እዩ ነይሩ ማለት ሲ፣ ብዙሕ ሲ ይኮነን ነይሩ፣ ብእግሩ መፂኡ ባዕሉ። ሕጂ ከምኣ ኢሉ እንዳሓተተኒ ወዲ ዕንቋይ፣ ኣነ እንዳመለስኩሉ፣ ሳልሳይ ርእሰይ እየ ነይረ ከማን። በይነይ ኣይኮንኩን ነይረ፣ ክልተ ከኣ ነይሮም ምሳይ ደቂ ጋንታይ፣ ተሃርሙ ማለት እዩ። እንዳመለስናሉ ከለና፣ ሓሰን ብድሕሬና መፂኡ፣ በዚኣ ተሓልፉ፣ በዚኣ ተሓልፉ ይብል። ሕጂ እቲ ጋዜጠኛ ወዲ ስልጣን ዝብሎ ጋዜጠኛ ነይሩ። ኣነ እንዳሓበርናዮም ከለና፣ ኣተንሽን ኣባና ይገብር። ንዓና እንዳሰኣለና ከሎ፣ ሓሰን ቅልቅል ይብል። ሓሰን ሕጂ ንዖም ስለ ዝሰምዖም፣ በዚኣ ከም ትሓልፉ እንዳሓበረ ከማን ንረኣዩ። በዚኣ ከም ትሓልፉ፣ በዚኣ ጌርኩም ትሓልፉ ገለ ብሎም። ሕጂ እቲ ወዲ ስልጣን ንዓና ግድፍ ኣቢሉ ናብ ሓሰን ፎካስ ዝገብር ማለት እዩ። እታ ናይ ሓሰን ትወፅእ፣ እታ ስእልና ኣይወፀን ብድሕሪኡ ማለት እዩ። ከምኣ ኢልና ኣነ ንታሕቲ ንኸይድ ማለት እዩ። ኪዱ ቀፅሉ ብሉና። እንደንጎሎ ታሕታይ ቢንቶ ነይሩ፣ ናብኡ ንኸይድ። ሓሰን ምሳና ከይዱ ድዩ ዋላ ኣብቲ እንዳበጦን ድዩ ተሪፉ? ሕጂ ብዙሕ ኣይርዳእንን። ሕጂ ሓደ ግን ነይሩ መድፋዓጂ ኣርበጂ ዝነበረ ወዲ ጋንታይ ማለት እዩ። ምሳና ይኸይድ። ኣብኣ ከለና ኣብታ ቢንቶ ሰለይ እንዳልና ቀስ እንዳልና እንዳተደገፍና ኣብታ ቢንቶ ዝበሉና ኣብኣ ንኸይድ። ኣብኣ ከይድና፣ ኣብኣ ከለና ታንኪ ነይረን ናይ ሶቭየት ከም ዑፍ ዝበራ ካብ ባጽዕ ሃዲመን ዝመጻ ናይ ጸላኢ። እዚ ኩሉ ሰራዊት እንዳተኮሰለን ከይተሃርማ ንደንጎሎ ላዕላይ፣ ንደንጎሎ ታሕታይ ኣብታ ቢንቶ ከለና ኣብኣ ይመጻ። ሕጂ እንታይ ይብሉ? ብረድዮ ናይ ጸላኢ ታንኪ ትመጽእ ኣላ ይበሃል። ሕጂ እቶም ኣብኡ ነበሩ ኤምዳድ ናህና ቁጠባ ገለ ነይሮም ደኣልዩና ማለት እዩ። ኪዱ ተሓብኡ፣ ተሓብኡ ይብሉና። ተሓብኡ ተኸውሎ ካብዚ መጻላ ንሕና ሓንቲ ክትገብሩ ትኽእሉ ኢኹም። ጥራይ ተሰተዩ ምስዚ እምኒ ገለ ብሉና። ሕጂ ፍሑኽ ኣይንኽእልን ኢና፣ ተተሓሒዝና ኢና ማለት ሲ፣ እቲ ስኮጆ ከዓ ምስ ሓዘካ ምንቅስቓስ ስለ ዝኸልኣካ ብውዑይ ኢኻ ትኸይድ እምበር፣ ደሓር ተጸኒሑ ቃንዛ ኣሎ፣ እቲ ጭዋዳ ምጭብባጥ ገለ መለ ኣሎ። ፍሑፍሑኽ እንዳልኩ ኣነ በዛ ወገነይ ፍሑፍሑኽ እንዳልኩ ናብቲ እምኒ ይኣቱ ማለት እዩ። ሕጂ እዚ ሽደን ኢና ንብሎ፣ ሽደን ድዩ ሽሙ ረሲዐ ኣለኹ። ሽደን፣ I think ሽደን እዩ ሽሙ መስለኒ። ኣታ ንዒ እንዶ፣ ንዓ ምሳይ በዚኣ፣ ንዓ በዚኣ ንከወል ገለ ብሎ። ክላ ባዕለን ፈልጣ ብለኒ። ሂበን ተገደፋ፣ ኣብኣ ክበጽሓ ከላ ተቐዳመይቲ ታንኪ ተኩሳ ትገድፍ ናብቲ ስንጭሮ። ንዕኡ ትረኽቦ ነዚ ወዲ ጋንታይ ዝብለካ። ንዕኡ ረኺባ ዓይኑ ተሃርሞ። ዓይኑ ተሃሪሙ ኣብኣ ምስ ሓለፋ ክልቲአን ሓሊፈን። ሓሊፈን ኣብ ደንጎሎ ላዕላይ ሕጂ እቲ ድፋዕ ፈሪሱ እዩ ብድሕሬና። ብድሕሬና ፈሪሱ ደንጎሎ ላዕላይ ኣቢሎም ኦረዲ ደንጎሎ ላዕላይ ሓሊፎሞስ ኣብቲ ጎቦ ተጸጊዖም እዮም ኣህዱና። እዘን ታንኪ ግን እንዳተተኮሰለን፣ እንዳተተኮሰለን ልክዕ ኣብ ደንጎሎ ላዕላይ ምስ በጽሓ እታ ሓንቲ I think ተሃሪማ እያ። እታ ሓንቲ ግን ኣትያ ድያ ተሃሪማ ድያ ብዙሕ ክሳይ የብለይን። ሕጂ ረሲዐያ ኣለኹ። I think ክልቲአን ድን ተሪፈን፣ እታ ሓንቲ ግን ብጭቡጥ I'm sure ተሃሪማ እያ ተሪፋ ማለት እዩ። ብኸምዚኣ ተወጊእና መጓዕ ንኸይድ፣ ኣብ መጓዕ ተሓኪምና ሓዊና ንመጽእ። ብድሕሪኡ እቲ ሓሚመ ኣነ ንመጓዕ እኸይድ ንወዲ ስልጣን ንረኽቦ። ኣብኡ እቶም ባህሊ፣ እቶም ህዝቢ ናይ ባጽዕ ምስ ተፋነቐሉ ንመጓዕ እዮም መጺኦም። ኣብ መጓዕ እዩ ኣዕቂብዎም ነይሩ ህዝባዊ ግንባር። ኣብኡ ሕጂ ባህሊ ውድብ ከርእዩ ኢሎም ኣብኡ መጹ። እዚ ወዲ ስልጣን ከኣ ከርኢ ኣብኡ ክስእል ኢሉ ነቶም ምስቶም ባህሊ ይመጽእ። ሕጂ ረኸቦ ኣጋጣሚ ቤተሰብ ነይረን ኣብኡ ንዐን ክርኢ ኢለን ምስ ከድኩ ኣብኡ ረኸቦ። ንስኻስ ከምዚኣ ኢልካ ኣጋጣሚ ስኢልካና ነይርካስ ነታ ስእልና ከየውጻእካ ናይ ሓሰን ጥራይ ኣውጺኻ ይብሎ። ሕጂ ኣነ ብኣ ነቕፎ። ደሓን ደሓን ደይ ዶኮሜንት እዩ ደሎ ጽባሕ ንግሆ ክወጽእ እንዲ ይብለኒ። ብኸምኣ ንኸይድ ማለት እዩ። ድሕሪኡ ሓውየ ግንባር ግንዳዕ ይኸይድ ይምለስ ማለት እዩ ናብ ኣሃደይ። ሕጂ ሓንቲ መዓልቲ ኣጋጣሚ ዘይትርስዓኒ ብህይወተይ ማለት እዩ። ኩሎም እቶም መድፋዓጅታት ክልተ ሓካይም ሰለስቲኦም መድፋዓጅታት ብምልኦም ናይታ ሓይሊ እንታይ ሽሙ ከምጽኡ ኢሎም ናይ እዚ መገዲ ባቡር፣ መገዲ ባቡር ንድፋዕ ዝኸውን ማለት እዩ። ከምጽኡ ኢሎም ንድሕሪት ይኸዱ። ንድሕሪት ምስ ከዱ መን ንተርፍ? ኣነ ምስ ካልኣይተይ ጓዕጓዕ ትበሃል መሓዛ እያ ማለት እዩ፣ ወለተ ብርሃን ጓዕጓዕ። በቲ ሓደ ከዓ ማእዛ ጋይም ኣላ፣ ብር ኣላ፣ ኣብ ገጋንተን ማለት እዩ ይተርፋ። ኣብታ ዋርድያሲ ከክልተ ዋልድ ገለመለ ኢና ተሪፍና ማለት እዩ። ካልእ ኩሉ እቲ ሰራዊት ብምሉኡ ናይ ድፋዕ መገዲ ባቡር ከምፅእ ንድሕሪት ይኸይድ። መራሕ ሓይልና ጣዕረሺ ዝበሃል ብጣዕሚ ዝፈትዎ መራሕ ሓይለይ ነይሩ ምሳና ኣብኡ። ምሳና ነይሩ። ሞርታር ይጅምራ። ሞርታር ሓዊ ገሩ በቃ፣ ሓዊ በቃ፣ ምንቅስቃስ ዘይብሉ። እዞም ሓይልና ብምልኦም ናይ መገዲ ባቡር ሒዞም እንዳመፁ ከለዉ ሞርታር ኣብ ርእሲኦም ዓልብ ብምልኦም ይውግኡ። ሕጂ ደው ኢሎም ንጣዕረሺ ኣባላትካ ኩሎም ተሃሪሞም ኣለዉ ብሎ። ከይተረድኦ እዚ ኩሉ ቡምባ ናይ 81 እንዳዘነበ ከሎ ብድፋዕ ወፂኡ ከይተረድኦ ናብኦም ከይዱ። ብላዕሊ ላዕሊ እንዳኸደ ናይ ኣምላኽ ኣለዎ ብህይወት ክሳብ ሕጂ ጣዕረሺ። ኣምላኽ ኣለኻ ግዲ ኢልዎ ኮይኑ ከይተሃርመ ከይዱ ርእይዎም ንኩሎም ውጉኣቶም ስውኣቶም፣ ስውኣት እኳ ናይ ሓደ ድዩ ገለ ተሰዊእና እምበር መብዛሕትኦም ተወጊኦም እዮም ከይዶም። እቲ ፅቡቕ ዕድል ማለት እዩ። ካብኡ ኣነን ጓዕጓዕን ኣብኣ ንተርፍ፣ ምስ ጓዕጓዕ ሕጂ እንታይ ንበሃል? ጓዕጓዕ ንበሃል። ስውኣና ስለ ዘይተርፈና ተመፅየን ቦምቦምባና ንሓዝ። ተመፅየን ቦምባ ደርቢና ወይ ከዓ ሓንቲ ንነብስና ትኹን ሓንቲ ከዓ ንዕን ድርብየለን። ከምዚ ንኸጥቅዓ ጥራይ እዩ ነይሩ እቲ ክሳይ እምበሪ ከምኡ ዓይነት ደብዳብ ኣነ ኣብ ህይወተይ ርእየ ኣይፈልጥን። ካብኡ ክልቴና ንተሓቆፍ ምስ ጓዕጓዕ ከምዚ ኢልና፣ እታ ኣንደርግራውንድ ከምዚ ምሻላ ከምዚ ኢልና ንተሓቆፍ ምስኣ። ከምዚ ኢልና ተሓቂፍና በዚኣ ስክጆ እታ ሞርታር ድያ ድኾነ ስክጆ ድያ ኣትያስ ብሓንሳብ ምእንታን ክንስዋእ ኢልና ከምዚኣ ንብል ምስኣ ምስ ክልቴና ማለት እዩ። ክልቴና ከምኣ ኢልና እንዳበልና ከለና ይፅሒ እቲ ሓንቲ ይኮናን ይፅሒ ጣዕረሺ ይመፅእ ይሂ ትብሎ ኩላ ተሃሪሞም እዮም ብለና። ንፅባሒቱ ነታ ሓይሊ ምክንያቱ ክንሕዝ ኣይንኽእልን ኢና ድፋዕ፣ ምክንያቱ ኩላ እታ ሓይሊ ተሃሪማ እያ። ካብኡ ንድሕሪት ኣብቲ መውዓሊ ምሻሎ ኣብኡ መውዓሊ ኣብኡ ውፅኦምና ኣብኡ ኣዕሪፍና እቶም ውጉኣትና መፂኦም ከምዚ ኢልና ብከምዚ ሓሊፍና ብድሕሪኡ ኣነ እንዳበጠለኒ ተሳሒበ ከይደ ብድሕረይ ኣብቲ ዝነበረ ደብዳባት ዕርፍቲ ዘይነበሮ ደብዳባት ትንፋስ ዘይህብ ደብዳብ እዩ ነይሩ። ኣብኡ ሓሰን ስዋዕ ግንባር ጊንዳዕ ማለት እዩ? ኣብ ግንባር ግንዳዕ። ብርሃነ ኤልያስ ዝብሎ ዝፈትዎ መራሕ ሓይለይ፣ መራሕ ጋንታይ ኣብኡ ስዋዕ ሓደ እውን ነይሩ። መድፋዕ፣ ኣርብጂ ድዮም ገለ ዝብሎ ሕጂ ሽሙ ረሲዐዮ ኣለኹ። መራሕ ጋንታ ኣብኡ ስዋዕ ሓደ ነይሩ እውን፣ ጆን ዲና ገለ ንብሎ መራሕ እዚ መድፋዕ እጂ ብሬን ዝነበረ እውን ኣብኡ ስዋዕ። እዞም ኩሎም እዚኦም ሕጂ እዛ ኩናማን እዚ መድፋዕ እጂ ዝብለካን ዘለኹ እንዳጠኑ ከሎ ኣብ ኢደይ መፂኦም እዮም ኣብኡ። ኣብኡ መፂኦም እሱን ኣብታ እንዳ ክፍለ ሰራዊት ክነብፅሖ ከለና ልክዕ ኣብኣ ተሰዊኡ። ሓፍቱ እውን ነይራ ኣብኡ። ሓደሽደሽ ንብላ ኣብኣ ነይራ ሓፍቱ። ኣብኣ ተሰዊኡ ከይፈለጠት ኣብኣ ኣብፂሕናዮ፣ ኣብኣ ተሰዊእና፣ ኣብኣ ረኪብናዮም ከይድና። እታ ኩናማ ልክዕ ኣብ ገዛና ምስ በፅሐት እንዳበጠለኒ ኣብኣ ተሰዊኣ። ብርሃነ ኤልያስን እዚ መራሕ ጋንታ ዝብለካን ሓሰንን ኣባና ኣይበፅሑን፣ ኣብ ድፋዕ ከሎ እዮም ተሰዊኦም። ከምዚ ይመስል ነይሩ። ብዙሕ እዩ ታሪኽ ናይ ገድሊ፣ ብዙሕ ህይወት፣ ብዙሕ ክንደይ ጀጋኑ፣ ክንደይ ምሁራት ሓሊፎምላ እዮም ነዛ መሬት። ሓደ ኣነ እንታይ እየ ድብል ዘሎ፣ ሓድነትና ኣደልዲልና፣ ሕድሮም ኣጽኒዕና ንኽንከይድ ክሳብታ ዘለሃና ትፋስ። ኩሉ ነባሪ ህይወት የለን፣ ክንከይድና ኩላና መዓልትና። ግን ሕድሮም ከይረሳዕና፣ ብሪስፔክት ጌርና፣ እዛ ሃገር እዚኣ ብዋዛ ፈዛዛ ኣይመጸትን። ትማል ትማል ደቂ 20 ዓመት 20,000 ከፊልና ኢና ንምድሓን ነዛ ሃገር። ስለዚ ኣብ ወራር ወያነ እውን ከቲትኪ ነይርኪ፣ ኣበይ ኢኺ ነይርኪ? ኣነ ኣብ ሰራዊት እየ ነይረ። ታሽም፣ ሚኒስትሪ ጥዕና ኣትየ ነይረ መጀመርያ፣ ኣደ ቆልዓ ከለኹ። ደሓር ግን እቶም ካብ ሚኒስትሪ ጥዕና ድመጻኽን፣ ምክልኻል ድመጻኽን ናብ ሚኒስትሪ ምክልኻል ተመለሳ ስለ ዝበሉና፣ ሚኒስትሪ ጥዕና ግላስ ዝበሃል ቦታ በጺሕን እንዳ 2001 ኣብኡ ነይረ። ግላስ ካብቶም ናይ መጀመርያ ውግእ ናይ ባድመ እውን ድኸትኩ ኣነ እየ ነይረ። መጥባሕቲ ኣሃዱ ማለት እዩ። ካብኣ ምስ ወጻእኹ ንግላስ ኣይተመለስኩን ኣነ። ናይ ባድመ ወዲእና፣ ካብ ናይ ባድመ ምስ ወዳእና ኸኣ ንሰንዓፈ ኢና ኸይድና። እዚ ኩሉ ናይ ዓልቴና፣ ናይ ዘላንበሳ ውግእ እውን ኣብኡ ነይረ። ካብኡ መሊሰ ኦኣሪስቲ ናይ 3 ወርሒ ተማሂረ። ከም መጥባሕቲ ኣሃዱ ኦኣሪስቲ ኮይነ ኸኣ ንጾሮና ከይደ። ዓዲ ኾላ እውን ነይረ እየ መጀመርያ፣ ድሓር ንጾሮና ከይደ። እዚ ኩሉ ናይ እግሪ መኸል፣ እዚ ኩሉ ናይ ሳልሳይ ወራር ብምሉኡ ኸዓ ኣብኡ ነይረ። ብድሕሪኡ እዚ ኩሉ ምስ ተወድአ ንዓላ ከይደ፣ ካብ ዓላ ኸዓ ንጓለይ ክኣሊ ኢለ ንኣስመራ ኣትየ ማለት እዩ። ኣብ መወዳእታ ተሕልፍዮ መልእኽቲ እንተለኪ እስከ? ኣነ እቲ ድሕልፎ መልእኽቲ እንታይ እዩ? እዚ ኩሉ መስዋእቲ ተኸፊሉ፣ ክንደይ ቀያሕቲ፣ ክንደይ ምሁራት፣ ክንደይ ለባማት፣ ክንደይ ሓለፍቲ፣ ክንደይ ካድራት ህዝባዊ ግንባርሲ፣ ኣነ ህዝባዊ ግንባር ኣቦይ እዩ፣ ኣቦይ እዩ፣ ከም ስድራ እየ ዝሪኦም። ብንእሽተይ ጓል 13 ዓመት፣ ጓል 14 ዓመት ከሎ እየ ወፂአ። ስለዚ ካልእ ኣይፈልጥን እየ። ብጀካ ንህዝባዊ ግንባርሲ ንኻልእ ኣይፈልጥን እየ። እሱ ኣዕብዩኒ፣ እሱ ሰብ ገይርኒ፣ ክሳብ ሕጂ እውን ስቲል ኣብቲ መትከለይ ኣለኹ ማለት እዩ። ብዓቕመይ፣ ኣነ ብዙሕ ሰራሒት ቀያሕ ዘይኮንኩሲ፣ በቲ ዓቕመይ ኣብቲ ውድብ ነይረ፣ ዓቕመይ ከኣ ኣበርክት ነይረ ማለት እዩ። ስለዚ ብዙሕ ዘረባታት ንሰምዕ ኢና፣ ብዙሕ ዘየድሊ ነገራት ንሰምዕ ኢና። ክሳብ ንስዉኣት፣ ንሓንቲ ኤርትራ ኢሎም ወፂኦም ንሓንቲ ኤርትራ ዝተሰውኡ ብፆተይ ክዝክር እየ ኣነ ዝነብር እምበር፣ ንስዉእ ኢለስ ጥፍጣፈ የውፅን እየ። ስዉኣት ሸፋቱ እዮም ነይሮም። ውድብ ህዝባዊ ግንባር ሽፍታ እዩ ነይሩ ክብሉኒ ከለዉ ብጣዕሚ ይስማዕኒ። ብጣዕሚ ይስምዓኒ። ብጣዕሚ ሕርቃነይ እውን ኣይቋፀረኒ ኣነ ከምኡታት ክሰምዕ ከለኹ። ደሓን ንሳቶም ደኣ ደይድኸሰሩ እዮም። ንሳቶም እኮ ዝኸሰሩ እዮም። ስለዚ ሕድሮም ኣፅኒዕና፣ በቲ ዓቕምና ሕድሮም ኣፅኒዕና ክንገብር ተዘይኮይና እውን ኢድናን እግራን ኣኪብና ክንከይድ እውን ፅቡቕ እዩ። ስለዚ ኣጆኹም ኣጆና ደቂ ኤረይ፣ ኤርትራ ሃገርና ኸዓ ሕጅላ ንዘለኣለም ከኣ ክትህሉያ ከቢራን ዓምቢባን ብሩጻት ደቃ ማለት እዩ።